20 ሰነ መዓልቲ ሰማእታት ኤርትራ ብደረጃ ሃገር ኣብ ቀጽሪ መቓብር ሓርበኛታት ኣስመራ ተዘኪራ። ጋዜጠኛ ኣርሴማ ኣስመሮም ነቲ ስነ ስርዓት ተኸታቲላ ዘዳለወቶ ጸብጻብ ይስዕብ። 20 ሰነ ነቶም ምእንቲ ናጽነትን ሓርነትን ኤርትራ፣ ከምኡውን ልኡላውነታ ንኸይድፈር በጃ ዝሓለፉ ሰማእታትና እንዝክረላን ሰፈሮም ወትሩ ኣብ ማዕሙቕ ልብና ምዃኑ ቅሰኑ እንብለላን ዕዝዝቲ ዕለት እያ። 20 ሰነ መዓልቲ ሰማእታት ኤርትራ ኣብ መላእ ሃገርን ኤርትራውያን ዝነብሩለን ሃገራትን ብልዑል ሓበን ተዘኪራ። ኣብቲ ብደረጃ ሃገር ኣብ ኣስመራ ኣብ ዝተገብረ ወግዓዊ ስነ ስርዓት፣ ፕረዚደንት ኢሳያስ ኣፈወርቂ፣ ሚኒስተራት፣ ላዕለዎት ሓለፍቲ ህግደፍ፣ ኣዘዝቲ ሰራዊት፣ መራሕቲ ሃይማኖት፣ ኣብ ኤርትራ ዝመደበሮም ዲፕሎማሰኛታትን ብኣሽሓት ዝቑጸር ህዝብን ካብ ሰዓት 6 ንግሆ ብባንድ ምረ ወልደ ዮሃንስ። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤልን ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይን ኣኽሊል ዕምበባ ኣንቢሮም። ፕረዚደንት ኢሳያስ ኣፈወርቂ ኣብ ዘስምዖ ቃል፣ ናይዛ ዕዝዝቲ ዕለት ፍሉይ ድምቀት፣ ህዝቢ ኤርትራ ኣብ ውሽጥን ወጻእን ዘካየዶ ዘሐብን መሰናድኦ ጥራይ ዘይኮነ፣ ዝሓለፈ ሰንበት ኣብ ልኡላውነትና ዝተፈጸመ ቅሉዕ መጥቃዕቲ እውን ካልእ ርዝነት ዝህባ ምዃኑ ገሊጹ። እቲ መጥቃዕቲ ንኣሸቀልቲ ወያነ ሰለስተ ቀራና ዝሓዘ ሓደ ሸቶ እዩ ነይርዎ። ሓደ ሸቶ ብኣበሃህልኦም ፈጠራዊ ዕግርግር ወይ ህውከት ወይ ከዓ ፈውዳ ኸላቓ እዩ። ማለት መዕለቢ ዘይብሉ ዕግርግር ፈጢርካ ተመሓድር ወይ ማይክሮ ምሕደራ ቅልውላዋት። በዚ ዝንቡዕ ዶክትሪን እዚ ንወያነ ኣብ ሰለስተ ግንባራት ጸሚዶሞ እዮም ጸኒሖም። እዚ ብዘይካ ዕንደራ ህድማ ንቕድሚት ካልእ ትርጉም ክወሃቦ ዘይከኣል መጥቃዕቲ ዝርዝራቱ ብዘየገድስ፣ ንጽንዓትን መኸተን ህዝቢ ኤርትራ ኣትሪሩ፣ ንኽብሪ ሰማእታትና ርዝነትን ክብርን ከም ዝውስኸሉ ብምንጻር፣ ኣብ ናይ ትማሊ ሰንበት መጥቃዕቲ ሰንደቕ ሕድሪ ሰማእታቶም ሓፍ ኣቢሎም ኣሰር መምህራኖም ንዝሰዓቡ 18 ኣብነታውያን ጀጋኑ ስዉኣትና ተሓበኑን ብኽብሪ ተዘከሩን ኢሉ። በዚ ኣጋጣሚ መብጽዓናን ናጽነትን ሰማእታትናን ኣሐዲስና እናሓየልና፣ ኣብ ናይ ትማሊ ሰንበት ሰንደቕ ሕድሪ ሰማእታቶም ሓፍ ኣቢሎም ኣሰር መምህራኖም ንዝሰዓቡ 18 ኣብነታውያን ጀጋኑ ስዉኣትና ተሓበኑን ብኽብሪ ተዘከሩን ንብሎም። ሰማእታትና ዝቐስኑ፣ እዞም ብህይወት ዘለና ብዓጸፋ ስራሕን ፍቕሪ ሃገርን ኣብ ዕላማኦም ጸኒዕና ሕድሮም ምስ እነተግብር እዩ ዝበሉ ተሳተፍቲ፣ ብፍላይ መንእሰያት ነዛ ብኸቢድ መስዋእቲ ዝመጸት ናጽነት ንምዕቃብ ንኹሉ ኣንጻሮምን ኣንጻር ሃገሮምን ዝቐንዐ ተጻብኦታት ብንቕሓት ክምክትዎ ተላብዮም። ብዓቢኡ ኣነ ክጋደል ከለኹ ክስዋእ ኢለ እንድየ ወጽየ፣ ግን ናይ ኣጋጣሚ ኮይኑ ኣትየ። እቶም ብዓቢኡ ዝተረፉ ብጾተይ ከኣ ኣብዛ ዕለት እዚኣ ብዓቢ ክብርን ዝኽርን እየ ዝዝክሮም። እዚ ናይ ሕጂ ወለዶ እቲ ዋርሳይ ሒዙ እዩ፣ ናይ ኣቦታቱ ናይ ኣያታቱ ሒዙ እንድዩ ኣርእዩና ከኣ እዩ። ብዓቢኡ ልዕሊ እቲ ንናጽነት ዝተሰውአ ንዕቃበ ናጽነት ዝተሰውአ ከኣ ኣብ ዝሓጽር ግዜ ይበዝሕ። ሕጂ እዚ ወለዶ እዚ ብዓቢኡ ነቲ ሕድሪ ዝተሰከሙና ጅግንነት ኣያታቶም ሒዞም ንልምዓት ንሃገሮም፣ ንምክልኻል ንህዝቦምን ንድሕነት ሃገሮምን ክከላኸሉ ጥራይ እየ ዝብል። እቲ ናይ ዝኽሪ መደብ ንውዕሎ ሰማእታትና ከምኡውን ንኒሕን ሓቦን ህዝቢ ኤርትራ ብዘንጸባርቕ ስነ ጥበባዊ መሰናድኦታት ደሚቑ ነይሩ። ነዛ ዕዝዝቲ ዕለት እዚኣ ዓመት መጸ ብምስቁርቋርን ቅዛነትን ዘይኮንና ክንዝክራ ዘለና፣ ነቲ ሰማእታትና ዘሰከሙና ሕድሪ ልምዓታዊ መደባት ብምድራኽ መድረኽ ብመድረኽ ብልጽግና ኤርትራ ብምኹላዕ ኢና ክንዝክራ ዘለና። ክብርን ሞገስን ነቶም ነዛ ብርሃን እዚኣ ዝሃቡና ጀጋኑ ሰማእታትና። ኣርሴማ ኣስመሮም ካብ ቀጽሪ መቓብር ሓርበኛታት ኣስመራ ጸጸራት። ህዝቢ ኤርትራ ኣብ ድሮ ዕለት መዓልቲ ሰማእታቱ ሽምዓን ጥዋፍን ብምውላዕ ንስዋኣቱ ብልዑል ሓበን ዘኪሩ ኣምስዩ። ሊድያ ተኽለማርያም ጸብጻብ ኣለዋ። 20 ሰነ ኣብ ልቢ ነፍሲ ወከፍ ኤርትራዊ ፍሉይ ክብርን ቦታን እትሕዝ ዕለት እያ። ስለ ዝኾነ ድማ ዓመት መጸ ኩሉ ዜጋ ኣኣብ ዘለዎ ሰማእታቱ ንምዝካርን ሕድሩ ንምሕዳስን ሽምዓ ይውልዕ። እዚ ድማ ህዝብን መንግስትን ኣብ ሰማእታቶም ዘለዎም ኣኽብሮት ዝገልጽ እዩ። ሎሚ እውን ከምዚ ንዕዘቦ ዘለና ካብቲ ብዕድመ ዝነኣሰ ክሳብ እቲ ዝዓበየ ኣብ ሓደ ቅርዓት ብሓደ መንፈስን ትርታን ሕድሩ ንምሕዳስን ሰማእታቱ ንምዝካርን ሽምዓን ጥዋፍን ወሊዑ ኣሎ። ዘለኣለማዊ ክብሪ ነቶም ነዚ ነስተማቕሮ ዘለና ሰላምን ብርሃንን ህይወቶም ዝበጀዉ ጀጋኑ ሰማእታት ኤርትራ። ኣብ ከተማ ኣስመራ ትማሊ 19 ሰነ ምሸት ሰበ ስልጣን መንግስትን ግንባርን ከምኡ እውን ብዓሰርተታት ኣሽሓት ዝቑጸር ህዝቢ ዝተሳተፍዎ ሰልፊ ሽምዓ ካብ ጎደና ሰማእታት ከባቢ ሲቲ ፓርክ ብማርሽን ባንድ እናተመርሐ ብጎደና ሓርነት ሓሊፉ ኣብ ባሕቲ መስከረም ኣብ ዝበጽሓሉ ንርዝነት እታ ዕለትን ሕድሪ ሰማእታትን ብዘዘኻኽር ባህላዊ መሰናድኦታት ደሚቑ ኣምስዩ። ኣመሓዳሪ ዞባ ማእከል ሜጀር ጀነራል ሮሞዳን ዑስማን ኣውልያይ ኣብ ዘስምዖ ቃል፣ ናጽነት ኤርትራ ብህይወትን ደምን ብሉጻት ዜጋታት ዝተረጋገጸት ምዃና ጠቒሱ፣ ኣብዛ ክብርቲ ዕለት ንሰማእታትና ሽምዓን ጥዋፍን ወሊዕና ኣብ እንዝክረሉ ዘለና ህሞት፣ ሓድነትና ዓቂብና፣ ኣብ መኸተን ልምዓትን ሰሚርና ብተወፋይነት ክንቃለስ ይግባእ ኢሉ። ተሳተፍቲ ንኤሪና ኣብ ዝሃብዎ ሓበሬታ፣ 20 ሰነ ክብርቲ ዕለት ስለ ዝኾነት፣ ህዝቢ ኤርትራ ካብቲ ዝነኣሰ ክሳብቲ ዝዓበየ ሓቢሮም ሽምዓ ኣብሪሆም ሰማእታቶም ክዝክሩ እንከለዉ፣ ፍሉይ ሓበን ከም ዝስምዖም ብምግላጽ፣ ሕድሪ ሰማእታት ንምትግባር ኩሉ ዜጋ ብተወፋይነት እጃሙ ከበርክት ተላብዮም። ስውኣትና ከም ሽምዓ መኺኾም ብርሃን ዝሃቡና መዓልቲ እያ። ከምዚ ኢልና ተኣኪብና ክንዝክሮም ከለና ደስ ይብለኒ፣ ይሕጎስ፣ ይሕጎስ። ኣሕዋተይ ከም ደለው ገይረ ርእዮም። እቶም ዘይወለዱስ ንኤርትራ ውላዶም ክንዲ ውላዶም ገይሮም ዝሃቡና የሕዋትናን ዝዓበዩ ዝነኣሱ ተሰውእላን እዛ መሬት እዚኣ ናይ ብሓቂ በቲ ሓደ ወገን ሓዘን ስማዓካ፣ በቲ ሓደ ወገን ከዓ ሓበን ይስማዓካ። ኤርትራ ክንብል እንተ ደኣ ኮይንና ስውኣት ክንዝክር ክንክእል ኣለና። ናጽነት ክንብል እንተኾይንና ከኣኒ ብህያብ ወይ ስቕ ኢላ ድመጸት ዘይኮነሲ ፍልይቲ ካብ ዓለም ብጀጋኑ ስውኣት ድመጸት ምዃና ክልቲኦምሲ ዘይነጻጸሉ እዮም፣ ስውኣትን ናጽነትን። እቶም ወሃብቲ ርእይቶ ወሲኾም፣ 20 ሰነ ኣብ ኤርትራ ናይ ሓበን እምበር ናይ ሓዘን መዓልቲ ከም ዘይኮነት ብምጥቃስ፣ ኣብ ውሽጥን ወጻእን ዝነብር ህዝቢ ማሕልኡ ዘሐድሰላን ንትግባረ ሕድሪ ሰማእታት ዳግማይ ቃል ዝኣትወላን ረዛን ዕለት ምዃና ሓቢሮም። ስጋዕ ሕጂ ከኣኒ ምስ ዓለም ኢና ንዋጋእ ዘለና። ዓለማት ጠሚተን ንዓና ብብዙሕ ነገር መጻና ኣለዋ። ንሕና ኸኣ ብሓድነትና ንምክቶ፣ ብሓድነትና ኸኣ ንጋደል፣ ብሓድነትና ኸኣ ንቃለስ ኣለና ማለት እዩ። ስለዚ ህዝቢ ኤርትራ ናይ ብሓቂ ብዙሕ ራኢ ኣለዎ፣ ነዊሕ ራኢ ኣለዎ። ጀጋኑና ኣለኹና፣ ደው በሉ። ተመሊሾም ዝሪእዎ ተዝኾን ነይሮም፣ ክንደይ ጽቡቕ ነይሩ፣ ክንደይ ጸጋ ነይሩ። ሃገርና ሰሲና ኣላ፣ ጀጋኑ ደቃ በቦታታ ብህዝባ ከኣ ትውንጨፍ ኣላ፣ ሰማይ ዓሪጋ ኣላ። ኤርትራስ ኣብዚ ብጻሕ በጺሓ እያ እሞ ቅሰኑ ምበልኩ። ሰማእታትና ዝወደቕሉ ዕላማ ብሓቂ ኣብ ሽትኡ በጺሑ እዩ። ግን ከኣ ኣብ መጀመርያ እዩ ዘሎ እምበር ኣብ መጨረሻ ኣይበጽሐን። ስለዚ ተጀሚሩ ኣሎ፣ እቲ ነጻነት ተረኺቡ ኣሎ፣ እቲ ሓድነት ተረኺቡ ኣሎ፣ እቲ ምዕባለ ከኣ ድሕሪኡ ዝቕጽል እዩ። መልእኽቲ እዛ ረዛን ዕለት ንኹሉ ኤርትራዊ ንጹር እዩ። ናጽነትና ሳላቶም ከም ሽምዓን ጥዋፍን ዝመኸኹ ዜጋታት እያ ተረጋጊጻ። ኣነ፣ ንሱ፣ ንሳ፣ ንሕና፣ ኩሉ ህዝቢ ኤርትራ ኣብሪህዎ ዘሎ ድማ ንዕኦም ንምዝካርን ቅሰኑ ንምባልን እዩ እሞ፣ ኣብዛ ክብርቲ መዓልቲ መሓላና ኣሐዲስና ሕድርኹም ንምትግባር ኣብ መትከልኩም ኣለና ንበሎም። ሞጎስ ንጽኑዕ ህዝቢ ኤርትራ፣ ዘለኣለማዊ ክብርን ምስጋናን ድማ ንሰማእታትና። ሊድያ ተኽለማርያም ካብ ሜዳ ባሕቲ መስከረም። ከም ኣካል ናይቲ 20 ሰነ ብዝግባእ ክብሪ ንምዝካር ዝካየድ ዝቐነየ ንጥፈታት፣ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ብዝተፈላለየ መሰናድኦታት ብረዚን ዝኽሪ ተዘኪራ። ወከልቲ ኤሪና ኣሕመድ ዳኒ መሓመድን የሱፍ እድሪስን ዝለኣኽዎ ትሕዝቶ ሻም ተወልደ። 20 ሰነ ኣብ ዞባታት ሰሜናውን ደቡባውን ቀይሕ ባሕሪ ብዝተፈላለየ መሰናድኦታት ብረዚን ዝኽሪ ተዘኪራ። ነበርቲ ከተማ ባጽዕ ብ19 ሰነ ከካብ ምምሕዳራቶም ኣብ ከባቢ ስጋለት ቀጣን ብምትእኽኻብ ብኣካያዲ ስራሕ ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደንኪኤል እናተመርሑ ክሳብቲ ኣብ ጥዋለት ዝርከብ ሓወልቲ ሰማእታት ሰልፊ ሽምዓ ኣካይዶም። ኣብቲ ኣጋጣሚ ንርዝነት ናይቲ ዕለትን ሕድሪ ሰማእታትን ዝምልከት ቃል ድሕሪ ምቕራቡ፣ ስነ ጥበባውያን ኣኽሊሉ ተፈኖን ኤልሳ ኪዳንን ዝተሳተፍዎ ባህላዊ መደብ ቀሪቡ። ብ20 ሰነ ድማ ካብ ሰዓት 5 ንግሆ ህዝቢ ከተማ ባጽዕ ብላዕለዎት ሰብ መዚ ዞባ ተሰንዩ ክሳብ ኣብ እምኩሉ ዝርከብ መቓብር ሓርበኛታት ናይ እግሪ ጉዕዞ ኣካይዶም። ኣካያዲ ስራሕ ዞባ ኣቶ ክብሮም ዓንደንኪኤል ኣብ ዘስምዖ ቃል፣ ሕድሪ ስውኣትና ዘይትድፈር ስልጥንትን ብልጽግትን ሃገር ምህናጽ ምዃኑ ብምጥቃስ፣ ነፍሲ ወከፍ ዜጋ ሓድነቱ ዓቂቡ ነዚ ሕድሪ እዚ ንምስማር መኸትኡ ከሐይል ኣዘኻኺሩ። ብድሕሪ እዚ ብስም ምምሕዳር ዞባ ሰሜናዊ ቀይሕ ባሕሪ፣ ቤት ጽሕፈት ህግደፍ፣ ሓይልታት ምክልኻል ኤርትራ፣ ሃማደእን ምምሕዳር ከተማ ባጽዕን ኣብ ልዕሊ መቓብር ሰማእታት ዕምባባ ተነቢሩን ገረብ ስዉእ ተተኺሉን። እዚ ከምዚ ኢሉ እንከሎ፣ ኣብ ከባቢ ታሪኻዊ ቦታ ሳሊና ብሃማተእ ንኡስ ዞባ ባጽዕ ዝተዳለወ ሰውራዊ ባህላዊ ምርኢት ንህዝቢ ከም ዝቐረበ ወኪል ኤሪና ሓቢሩ። ብተመሳሳሊ፣ ዝኽሪ መዓልቲ ሰማእታት ብደረጃ ዞባ ደቡባዊ ቀይሕ ባሕሪ ኣብ ከተማ ዓሰብ ኣብ ዝተቓንዐ ስነ ስርዓት፣ ተሳተፍቲ ካብ ከተማ ዓሰብ ንሸነኽ ሰሜን 15 ኪሎ ሜተር ርሒቑ ናብ ዝርከብ መቓብር ሓርበኛታት ናይ እግሪ ጉዕዞ ኣካይዶም። ኣብቲ ስነ ስርዓት፣ ኣመሓዳሪ ከተማ ዓሰብ ኣቶ ግርማይ ተኽለኣብ ኣብ ዘስምዖ ቃል፣ 20 ሰነ ሃገር ንምልማዕን ልኡላውነታ ንምዕቃብን ዝኣተናዮ ቃልን መብጽዓን እንሕድሰላ ዕለት ምዃና ብምግላጽ፣ ምንባይ ስድራ ስውኣት ሓላፍነት ነፍሲ ወከፍ ዜጋ ምዃኑ ኣረዲኡ። ኣብ መወዳእታ፣ ዋና ኣካያዲ ስራሕ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ፣ ሓለቓ ስታፍ እዚ ምብራቕ ብርጋደር ጀነራል ኣብርሃም ዓንዶም፣ ጸሓፊ ህግደፍ ዞባ ደቡባዊ ቀይሕ ባሕሪ ኣቶ ኣደም ዓሊ፣ ኣባል ማእከላይ ባይቶ ሃማደአ ወይዘሮ ሃዋ መሓመድን ኣመሓዳሪ ንኡስ ዞባ ዓሰብ ኣቶ ግርማይ ተኽለኣብን ኣብ ሓወልቲ ስውኣት ኣኽሊል ዕምባባ ኣንቢሮም። እቲ መደብ ብዝተፈላለየ ስነ ጥበባዊ መሰናድኦታት ተሰንዩ ነይሩ። ኣብ ዞባ ደቡባዊ ቀይሕ ባሕሪ ስድራ ስውኣት ንምንባይ መንግስቲ ኣብ 2004 ብምክፋል ደበስ ካብ ዝጅምር ልዕሊ 28 ሚልዮን ናቕፋ ከም እተኸፍለ ተገሊጹ። ብዘይካዚ እውን ግዱሳት ዜጋታት ዝለኣኽዎን ዘዋጽእዎን ኣስታት ፍርቂ ሚልዮን ናቕፋ ንዝምልከተን ስድራ ቤት ስውኣት ተዋሂቡ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ኣብቲ ዞባ ኣቶ መሓመድ ጃበር ንኤሪና ኣብ ዝሃቦ ሓበሬታ፣ ብእኩብን ብውልቅን ንስድራ ስውኣት ዝግበር ሓገዝ መርኣያ ናይቲ ህዝቢ ንሃገሩን ሰማእታቱን ዘለዎ ዓቢ ክብሪ ምዃኑ ሓቢሩ። ስድራ ስውኣት ብወገኖም፣ ህዝብን መንግስትን ብዝገብሩሎም ምትሕብሓብ ሓበን ከም ዝስምዖም ብምግላጽ፣ ማሕበራዊ ፍትሒ ንምንጋስ ዝካየድ ዘሎ ጻዕሪ መርኣያ ትግባር ሕድሪ ሰማእታት ከም ዝኾነ ገሊጾም። እዚ ከምዚ ኢሉ እንከሎ፣ ነባሪ ከተማ ዓሰብ ኣቶ ዮናስ ኣለም ምስ በዓልቲ ቤቱ ወይዘሮ ሰናይት ገብረመስቀል ብምኽንያት 20 ሰነ ንመሰሰኒ ማዕከን ሕድሪ ሰማእታት 50,000 ናቕፋ ኣበርኪቱ። ብኻልእ ወገን፣ ተምሃሮን መምህራንን ካልኣይ ደረጃ ቤት ትምህርቲ ሶይራ ብ16 ሰነ ኣብ መቓብር ሓርበኛታት ከተማ ሰንዓፈ ማእቶታዊ ንጥፈታት ኣካይዶም። ኣብ ምምሕዳር ከባቢ ዓዲ ሓወሻ ንኡስ ዞባ ጋላ ነፍሒ ብ19 ሰነ ስነ ስርዓት ቀብሪ ዓስከሬን ካብ 1977 ክሳብ 1978 ዝተሰውኡ ጀጋኑ ሰማእታት ተኻይዱ። ኣመሓዳሪ ንኡስ ዞባ ጋላ ነፍሒ ኣቶ ሃብተ ገብረማርያም ኣብቲ ኣጋጣሚ ኣብ ዘስምዖ ቃል፣ ህዝቢ ነቲ ዓስከሬን ሓመድ ኣዳም ንምልባስ ንዘካየዶ ጻዕሪ ብምምስጋን፣ እቲ ዕላማ ዓስከሬን ሰማእታትካ ብኽብሪ ኣዕሪፍካ ሕልናዊ ዕረፍቲ ንምርካብ እዩ ክብል ገሊጹ። ኣመሓዳሪ ምምሕዳር ከባቢ ዓዲ ሓወሻ ኣቶ ኢሳያስ ኣፈወርቂ ብወገኑ፣ እቲ ስነ ስርዓት ቀብሪ መቐጸልታ ናይቲ ቅድሚ ምዝላቕ ኣስመራ ንምሓዝ ኣብ ግንባር ሰሓርቲ ኣብ ዝነበረ ከቢድ ምርብራብ ናይ ዝተሰውኡ ኣስታት 450 ጀጋኑ ዓስከሬን እናኣከብካ ብኽብሪ ሓመድ ኣዳም ንምልባሱ ክካየድ ዝጸንሐ ዕማም ከም ዝኾነ ኣብሪሁ። ኣብቲ ኣጋጣሚ ካብ ዝተሳተፉ ገዳይም ተጋደልቲ ብወገኖም፣ እቲ ስነ ስርዓት ብዝኽሪ ንድሕሪት ዝመልስን ንዝነበረ ሓያል ተወፋይነት ዘዘኻኽርን ከም ዝኾነ ብምግላጽ፣ ህዝቢ ኣብ ልዕሊኦም ንዘለዎ ኣኽብሮት ዝገልጸሉን ንዝወደቐሉ ዕላማ ኣብ መፈጸምትኡ ንምብጻሕ ቃሉ ዘሐድሰሉን ኣጋጣሚ ከም ዝኾነ ሓቢሮም።